تيجرم زخانة كرما خنار أنا أبلونها كنا برمساها أنا ቅዱስ እናበልናም ነምልኸካሎና ምስቶ አላፍ ጊዜ አላፍ አሻህ ጊዜ አሻህ መላእክትኻ ምስቶ ምናይ ሰማያት ኩሎም ሰራዊትካ ቅዱስ እናበልና ነምልኸካሎና
كبري زقب أكا كله تغل السخائيخا كله تغل السخائيخا إن شاداي أملاك السخائيخا إن شاداي نقص السخائيخا أشاح كيزي أشاح للأختها مستو من أي سمايات كلهم سراويتك قدوس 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 إنا بالله نملك كلنا مستو زي أشعر ملأتها مستو من أي سمايات كلهم سراويتك قدوس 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 إنا بالله نملك كلنا أتخلوك علي
كبرن قويتا هاللويا جابير أملاخنا نسخ عبيخا مزنان مورادرتن زي بالكا لعل أملاخيخا هاللويا منفس قدوس نخبرك لنا جابير أملاخنا نعبي لنا نقدس سمكا بحق نسخ عبيخا كل فترة زمسكر لكا صحي ورحي كواخبتي كلهم أوام مرور زمسكر لكا عبيت كازن جروب جابير عبيخا جابير أملاخنا ناخا نخبر ناخا نسجد ناخا نملخ لنا ويتات مسجن زمعلت زياب عدمينا سلزوسخ كاننا حيلن جعلنا نهيبكا جابير أبكر ميخا دوك نبل سلز قبر كاننا جابير أملاخنا نمسكنكا محرتكا جابير أبتصبا حدشيو محرتكا خاطس إيرونان تسكيمنا نالو محرتكا نبرا لنا مو أملاخنا كبرو كلنا أخان بكا ويتات مسجن مشانا سلزر لخا زيت فلينا أملاخ بمنفس قدوس وشتنا ندهسس كان حلفكا هلاونتكا تقلت لنا اللهو تبلك جابير أملاخنا نخبرك لنا جابير كبرو كلنا أخايخون لومي أما كلنا سلزر لخا زاقيت مسانا سلزر لخا لونتكا يفلت الناس سلزر لو جابير كبرنا أخانهب مسكاننا أخانهب هاليلويا thank you Jesus نعبي لنا نقدس سمكا جابير أملاخنا نقالكا خفيتنا وقالكا خنزرارب كلنا اسم منفس مليوخ حدرنا أبقالكا مقلهات كنركب مقلاسات كخونا ما أكلنا بقالكا غير كادماك جابير قويتا سراويت اتمنفس كازنا فسو قالكا بانا حلف فبانا خمص زبخاخ سمع مؤمن كبل جابير قويتا سراويت زلوت قالكا اختبنا بسم يسوع كريستوس نصلي لنا أملاخنا كل خبرنا خايخون تبارك جابير تبارك صحابين خبر ويتام سانا سلزل لخاتم مسكن بسم يسوع آمين آمين thank you Jesus كبرنا قويتا يباركي اللي مقالنا بعمد خونه أملخو جابير مسكن كتشيلو زلو جزية دما قال أملاخ نسمع له جزية يخوني جابير يبارك نزمر كلنا أنا أملاخ نملخو قالوا نسمع كلنا وأنا أملاخ إنا نملخو زلنا جابير كا بقالو جيرو نوشتنا يزاربنا جابير يمسكن لومي كابت بتحنا يا زلنا كابت زحلفه بتحنا يا دوز بلنايو كتيلنا معرف عسرت وحده قبر هاريات إنا بتحنا سقع تقصي عسران شدشتن زلوري إنا يحج دما كاب تقصي عسران شوعتن سقع سلاسة زلو كنريو إنا كبرنا أملاخ يخون بتصحف كم بوي حبيرنا خلاتنا كنكتات لنا أب عسرت وحده معرف قبر هاريات كاب تقصي عسران شوعتن إنا نرزل لنا مالتي بتقنتي بتقنتي نبيات كاب يرساليم نب أنطوكيا وردو حاد خباتاتهم كا أغابوس زسمو تنسيو أب كل عالم برتع تميت كم زخون بمنفس تزاربه ازي بزمن كيسار كلاوديوس كونه نتوم دك مزامرتي نفس وكف ككم عاقمو نتوم اب يهودا زلو أحوات رديئت كسدلهم مدبه كمو غيرهم كا بيد بارناباسن ساولن نابتوم شماقلتات سددوو يبلنا ازي كابتي دحرتي ممسرات ناي أنطوكيا محبر ناي أحزاب محبر زتاخد زخوانا نغري زنغرنا بز حلفه كمي إلى تا ناي أنطوكيا سوريا كم تمسرتت بوتوم هيلينستيك جو بوتوم ترعاويان أيهود ترئي زخونو
ወንጌል ኣብ አንጾኪያ ከይዶም ከም ሰበኹ ካብ ቆጵሮስ ዝመጹ ሰባት ወንጌል ነቶም አይሁዳውያን ጥራይ ዘይኮነስ እንደገና ደረት ሰጊሮም ነቶም ጽርአውያን ንግሪኻውያን ከዓ ወንጌል ክነግርዎም ምስ ጀመሩ ከም ዝኣመኑ እሞ ብዘገርም ኩነታት እቲ ወንጌል ክንገር ከለኻ ዘገርም ጸጋ ከም ተገልጸ ብዙሓት ሰባት ናብ ጎይታ ከም ተመልሱ ብዙሓት ክምለሱ ምስ ጀመሩ እቲ ሪቫይቫል ኣብ አንጾኪያ ምስ ተላዕለ እግዚአብሔር ስርሑ ምስ ጀመረ ኢዱ ተዘርጊሓ ትሰርሕ ከም ዝነበረት ርኢና ኢድ ኣምላኽ ከዓ ኣብኡ ነበረት ይብለና ኢድ ኣምላኽ ኣብኡ ስለ ዝነበረት ብዙሓት ብጎይታ ይኣምኑ ከም ዝነበሩ እዚ ምስ ኮነ እቲ ወረ ኣብ ኢየሩሳሌም ኣብታ ኣደ ዝኾነት ማሕበር ከም እተሰምዐ እሞ ንሳቶም ድማ ነቲ ነገራት ኣጻርዩ እቲ ኩነታት ርዩ እንታይ ከም ዝኾነ ክነግሮም ንባርናባስ ሓርዮም ንአንጾኪያ ከም ዝሰደድዎ ርኢና ኣብ አንጾኪያ ባርናባስ ምስ መጸ ነቲ ጸጋ ኣምላኽ ርዩ እንታይ ኮይኑ ተሓጊሱ ኢልና ጸጋ ኣምላኽ ኣይርአንዩ ግን ጸጋ ኣምላኽ ክሰርሕ ከሎ ብስርሑ ንሪኦ ኢና ማለት እዩ ጸጋ ኣምላኽ ምስተገልጸ ምድሓን ኣምጽኡ ጸጋ ኣምላኽ ስለዚ ጸጋ ኣምላኽ ርዩ ባርናባስ ከም ተሓጎሰ ይነግረና ዕዮ ክጅምር ኢሉ ምስ ፈተነ ባርናባስ በቲ ዝተዋህቦ ጸጋ ክገልግል ምስ ጀመረ ካብ ዓቕሙ ንላዕሊ ምዃኑ ስለ ዝፈለጠ ናብዚ ዕዮ እዚ ክዓይ ዝኽእል ክሕግዞ ዝኽእል ሰብ ምስ ሓሰበ ንሳውል ንጳውሎስ ኣብ ጠርሴስ ስለ ዝነበረ ኣብ ዓዱ ጳውሎስ ኣብኡ ኸይዱ ደልዩ ረኺቡ ሒዝዎ ናብ አንጾኪያ ከም ዝመጸ ኢና ርኢና ኣብ አንጾኪያ ምስ መጸ ዓመት ሙሉእ ባርናባስን ሳውልን ኣብ አንጾኪያ ከም ዝመሃሩ ዓመት ሙሉእ ከይቋረፁ ብምምሃር ጸኒዖም ነቶም ሓደሽቲ ኣመንቲ ብጎይታ ክጸንዑ ኣብቲ እምነት ክትከሉ እናመሃሩ ጎይታ ከዓ መመሊሱ ነፍሳት እናወሰኸ እታ ቤተ ክርስቲያን እናዓበየት ከም ዝኸደት ከም ተተኽለት ድልድልቲ ቤተ ክርስቲያን ከም ዝኾነት ኢና ርኢና ማለት እዩ በውፅኢት አገልግሎት ሳውልን በርናባስን ከዓ ኣብ 13 ኣብዛ ቤተ ክርስቲያን እዚኣ ነቢያት ከም ተላዕሉ ሐዋርያት ካብዛ ቤተ ክርስቲያን ከም ተላዕሉ መምሃራን ካብዛ ቤተ ክርስቲያን እዚኣ ከም ተላዕሉ ርኢና ማለት እዩ እቲ ሃርቨስት ብጣዕሚ ዕሙር ዝኾነ ከዓምዎ ክሳዕ ዘይክእሉ እግዚአብሔር ብብዝሒ ነፍሳት ነታ ማሕበር ከም ዝመልኣ ብብዙሕ ጸጋ ከም ተበገሰት ታ ማሕበር ከም ተላዕለት ከም ተሰረተት ርኢና ማለት እዩ ኣብኡ ድማ እቲ ኣገልግሎትና በርትዐ ምስከደ ንመጀመርያ ግዜ እቶም ኣብኡ ዝነበሩ ቅዱሳን ክርስቲያን ተባሂሎም ከም ተጸውዑ ርኢና ስለዚ ክርስቲያን ተባሂሎም ተጸውዑሉ ክርስቲያን ናይ ክብሪ ሽም ከም ዘይኮነ ናይ ውርደት ሽም ከም ዝኾነ ርኢና ናይ ምቁንጻብ ሽም ናይ ጸርፊ ሽም ዓይነት ኮይኑ ቀሪቡ እቶም ኣመንቲ ነቲ ናይ ጸርፊ ሽም ግና ስለ ክርስቶስ ምጽራፍ ክብረቶም ገይሮም ስለ ዝወሰድዎ ውዒሉ ሓዲሩ እቲ ጸርፊ ክርስቲያን ዝብል ሽም ናይቶም ኣመንቲ ከም ዝኾነ ርኢና ነርና ስለ ክርስቶስ ብዛዕባስ ስለ ክርስቶስ ውርደት ምርካብ ስለ ክርስቶስ ስደት ምቕባል ንኣማኒ ንቡር ምዃኑ ኣብቶም ቀዳሞት ከምኡ ከም ዝነበረ ሕጂ ከዓ ስለ ክርስቶስ ሓሳረ መከራ ክንጸግብ ከም ዝግባአና ከም ሰራቂ ወይ ከም ገባር ክፉእ ወይ ኣብ ነገር ካልኦት ከም ዝኣቱ ዘይኮነስ ስለ ስም ጎይታ ግን መከራ እንተጸገብና ክብረት ከም ዝኾነ ንኣምላኽ ከነመስግን ከም ዘሎና ክሳዕብዚ ርኢና ነርና ማለት እዩ ስለዚ ከምዚ ኢሉ ከሎ ኣብ አንጾኪያ ባርናባስን ሳውልን እናገልገሉ እቶም ኣመንቲ ክርስቲያን ተባሂሎም ተጸዊዖም እናተኻየደ ከሎ ግን ሕጂ እንደገና ካብ ኢየሩሳሌም ነቢያት እዮም መጽኦም እንደገና ክሕግዙ ማለት እዩ በቲ ተዋህቦም ውበት ጸጋ ነዛ ማሕበር ናይ አንጾኪያ ክድግፉ ልኡኻት ኮይኖም ካብ ኢየሩሳሌም እቶም ሽማግለታት ኢየሩሳሌም ዝለኣኽዎም ጉባኤ ነቢያት ከም ዝመጹ ኢና ንርኢ ማለት እዩ እዛ ማሕበር እዚኣ እዛ ቀዳመይቲ ማሕበር ናይ ኣህዛብ ዝኾነት ናይ አንጾኪያ ማሕበር ቁኑዕ ትምህርቲ ክርስቶስ ሳውንድ ዶክትሪን ዝሓዘት ጥራይ ዘይኮነ ብፍቅር ድማ ጽንዕቲ ማሕበር ከም ዝኾነት ፍቅር ክርስቶስ ዝተመልአት ማሕበር
كم زخونت كابز زنببنايو حطب صحف كنجنزب نخيل ኢና ማለት እዩ ስለዚ ኣመንቲስ ኮይኖም ትክክለኛ ትምህርቲ ዝሓዙ ጥራይ ዘይኮንስ ፍቅሪ ክርስቶስ ከዓ ኣብ ልቦም መሊኡ ፍቅሪ ክርስቶስ ኣብ ህይወቶም ከዓይ ከም ዝጀመረ እሞ እንታይ ክገብሩ ከም ዝጀመሩ ክንርኢ ኢና ማለት እዩ እቲ ጽሑፍ ክጅምር ከሎ ነቢያት ካብ ኢየሩሳሌም ናብ አንጾኪያ ከም ዝመጹ ይነግረና ኣብ ጥቅስ 27 በታቀነቲያ ነቢያት ካብ ኢየሩሳሌም ናብ አንጾኪያ ወረዱ ይብል እዚ ጽሑፍ እዚ አገልግሎት ነቢያት ኣብ ሓድሽ ኪዳን ከም ዝነበረ እዩ ኣመት ዝህበና ዘሎ የነጽረልና ኣሎ አገልግሎት ነቢያት ኣብ ብሉይ ኪዳን ጥራይ ተሓጺሩ ከም ዘይተረፈ ኣብ ብሉይ ኪዳን ከም ኢሳይያስ ኤርሚያስ ዳንኤል ኣብ ብሉይ ኪዳን የገልግሉ ከም ዝነበሩ ዞም ነቢያት እዚኣቶም ኣብ ሓድሽ ኪዳን ኣብ ዘመን ጸጋ ድማ ብፍልይ ዝበለ ጸጋ ከም ናይ ነቢ ኢሳይያስን ኤርሚያስን ዳንኤልን ዘይኮነስ ኣብ ሓድሽ ኪዳን ግና እቲ ውድእ ግብሪ ናይ ኢየሱስ ክርስቶስ ናይ መድሓን እተፈጸመሉ እቲ ጸጋ ተገለጸሉ ኩሉ ሰብ ጸጋ ዝተመልአሉ ህይወት ብኢየሱስ ክርስቶስ ኣብ ሰባት ዝኣተወሉ መንፈስ ቅዱስ ኣብ ኩሉ ሰብ ዝሓደረሉ ዘመን ዘገልግሉ ነቢያት ከዓ ከም ዝነበሩ እቲ አገልግሎት ነቢያት ኣብ ብሉይ ኪዳን ዝነበሩን አገልግሎት ነቢያት ኣብ ሓድሽ ኪዳን ዝነበሩን ፍልልይ ዘለዎ ከም ዝኾነ ከነስተውዕለሉ ይደሊ ግን ነቢያት ኣብ ሓድሽ ኪዳን ከዓ ከም ዝነበሩ እዚ ጽሑፍ እዚ ኣመት ይበና ኣሎ ነቢያት ከም ሐዋርያት ተንቀሳቀስቲ አገልግልት ዮም ነሮም ማለት እናዞሩ ዮም ዘገልግሉ ዝነበሩ ውበት ጸጋ ጉስነትን ውበት ጸጋ ምምሃርን ዘለዎም አገልግልቲ ቆምቲ አገልግልቲ ክኾኑ ከለው ውበት ጸጋ ሐዋርያነትን ውበት ጸጋ ነቢይነትን ውበት ጸጋ ወንጌላዊነትን ዘለዎም አገልግልቲ ግና ተንቀሳቀስቲ ዮም ነሮም ማለት ኣብ ክልተዮም ዝምቀሉ እቶም ጓሶት ዝኾኑ ኣብ ሓንቲ ቤተ ክርስቲያን ተሓጺሮም ከይተንቀሳቀሱ ከገልግሉ ከለው እቶም ሐዋርያት ግና ዓዲ ዓዲ እናዞሩ ቤተ ክርስቲያን ኣብ ዘይብሉ ቦታ ኸይዶም ቤተ ክርስቲያን ይምስርቱ መስኪሮም ወንጌላውያን ወንኮም እናዞሩ ወንጌል መንግስት አምላክ እናሰበኹ ዘገልግሉ ነቢያት ከዓ ኸም እናዞሩ ኣብተን ማሕበራት ዘገልግሉ ዝነበሩ እንደገና ከዓ ሐዋርያትን ወንጌላውያንን ደገፍቲ ኮይኖም ቶም ነቢያት የገልግሉ ከም ዝነበሩ ኢና እንርኢ ማለት እዩ ስለዚህ እንዳዞሩ ዮም ዘገልግሉ ነሮም ቶም ነቢያት ናይ ኩላቶም ሓደ ረቋሒ ኣለዎም ንሓሙሽቲኦም ኦፊሳት አገልግሎት ሓደ ረቋሒ ዝኾነ ዘለዎም እንታዩ እንዳጸለዩ በቅንዕና ብዘይ ምምስማስ ነቲ ቃል ሓቂ ናይ አምላክ ንህዝቢ ክምህሩ እዩ እቲ ቀዳማይ ጻዊዒቶም ነቢ ይኹን ሐዋርያ ይኹን መምህር ይኹን ጓሳ ይኹን ወንጌላዊ ይኹን እቲ ቀዳማይ ጻዊዒቱ ነቲ በአምላክ ተዋሃበ ጽሑፍ ነቲ ህዝቢ ክነግርዎ ክምህርዎ ናይ ቃል አገልግሎት ከገልግሉ ጸሎትን አገልግሎትን ጸሎትን ቃል አምላክን አጸቢቆም ክሕዙ ከም ዘለዎም ነቢ እንተኾነ ወንጌላዊ እንተኾነ ኩላቶም በሓደ በማዕረ ሓላፍነት ዘለዎም እናጸለዩ ቃል አምላክ ክነግሩ እዩ ቅድሚ ትንቢት ቅድሚ ካልእ ነገራት እቲ ክገብርዎ ዘለዎም ቃል አምላክ ምምሃር ይተዓብ እቲ ቀንዲ ሓላፍነት ማለት እዩ ባዕሉ ሐዋርያ ጴጥሮስ ኣብ ግብረ ሐዋርያት ምዕራፍ 6 እቲ ሽግር ምስተፈጥረ ኣብታ ማሕበር ናይ ኢየሩሳሌም ጴጥሮስ ንሕና ኣብ ምምቃል ምግቢ ክንከይድ እሱ ይኮነን ጻዊዒትና ንዕኡ ዘመሓድሩ ካልኦት ሰባት ግበሩ ንሕና ግና ጸሎትን ቃል አምላክን አጽኒዕና ክንሕዚ ዝግባአና ኢሉ እቲ ቀንዲ ሓላፍነት ናይ ሐዋርያ እቲ ቀንዲ ሓላፍነት ናይ ነቢ እቲ ቀንዲ ሓላፍነት ናይ ወንጌላዊ እቲ ቀንዲ ሓላፍነት ናይ ጓሳ እቲ ቀንዲ ሓላፍነት ናይ መምህር ምጽላይን መምሃር ቃል አምላክን ከም ዝኾነ ተዛሪቡ ኣሎ ስለዚህ ነቢያት ውን እንተኾነ እቲ ቀንዲ ሓላፍነቶም ምጽላይን ቃል አምላክ መምሃርን ከም ዝኾነ ክዝንጋዕ የብሉን ጎይታናን መድሓኒናን ኢየሱስ ክርስቶስ ካብ ሙታት ድሕሪ ምትንስኡ ናብ ሰማይ ከም ዝዓረገ ኣብ የማን ግርማ ኣቡኡ ድማ ከም እተቐመጠ ቃል አምላክ ይነግረና ድሕርዚ ነቲ ተስፋ መንፈስ ቅዱስ ካብ ኣቦ ተቐቢሉ ናብታ ብገዛእ ደሙ ዘጥረያ ማሕበሩ ከም ዘፍሰሶ ሓድሽ ኪዳን
يمسكرلنا قويتا يسوس مست منفس قدس قبل علم حبرو مفساسو كجلجلون كهانشون يلو وبتات سجاز عتقهم هارياتن نبياتن وانجيلاويانن قاسوتن ممهارانن نمحبرو كم ذهبه هاريا باولوس أبتن قدسان إفيسون زس حافو ملأختو أسفيرو قالو إفيسون 4 كابتقص شمون تجميرنا عند حرام بيبنا سلزخا نابل علم ستيبه قويتا مالتيو مركو مارخه نسبون وهبت هابه يبل إذ ديبه زبل قنا نابت معامو كفل مدرون مورادو انت زي كوينوس انتاي مالتيو اتز وردن كل ما انت خمل لعلو كل سماعات زديبه نسيو مسبله ابتقص 10 حدا كلاتنا ناب حبره امنت ناب فلطت ود املاح ناب اغل سبعاي ناب لكع ملات بصحنا كريستوس كسع نبصح اتم قدوسان نتجبر اغلغلوت نمهنا سغا كريستوس ملؤات من تكوينو إلو نسو قليوم هواريات قليوم دما نبيات قليوم كاوينجيلاويان قليوم قواسوتسن ممهارانن كخونو هابه إلو هابه زبل كريستوس بعلو بسلطانو فتيو نمحبرو هواريات نبيات وينجيلاويان قواسوت ممهاران كم ذهبا وهابي قويتا خمزخونه ينقرنا الله سلازي زخونه يكون بعلو رؤسو حواريا خقبر زخونه سب بعلو رؤسو نبي خقبر اي كإلنيو كاب قويتا كم زخونينا نريو زلنا سلازي تا بخري محبر اب يرساليم زنبرت ازو هبتات تسقازي تواهيبون افتا محبر يعي يلو خم زنبري حجي قال املاح زنقرنا زلو ابزبص احنا يا زلنا خفلي حجي قال خابتم اب يرساليم زنبرت محبر زنبرو وهبت ጸጋ ትንቢት ዝነበሮም ነቢያት ናብ አንጾኪያ ተልኢኾም ከም ዝመጹ ይነግረና ኣሎ ከነቅልበሉ ዝደሊ ብዙሕ ቁጽሪ ከም ዝኾነ ነቢያት ዝብል ንሓደ ነቢ ትብሎ ንብዙሓት ከንታይ ትብሎም ነቢያት ይኻ ትብሎም ስለዚ ካብ ኢየሩሳሌም ናብ አንጾኪያ ዝመጹ ሓደ ነቢ ኮነን ነቢያት እዮም ቀሲልና እንድሕር አጽኒዕናዮ መጽሐፍ ቅዱስ እቶም አገልግሎት ትንቢት ዘገልግሉ ሓደ ሰብ ንውልቁ ፊልፊል እናበለ አይከይድን እዩ ነቢያት እዮም ዝኸዱ ጉባኤ ነቢያት ምኽንያቱ እቲ ነቢ ክንበኸሎ እቲ ትንቢቱ ካብ አምላኽ ምዃኑን ካብ አምላኽ ዘይ ምዃኑን ዝምርምሩ ምስኡ ነቢያት ኣለው ኣብ ቆሮንቶስ ምዕራፍ 14 ሓደ ትንቢት መጺዎ ክንበኸሎ በብሓደ ክትንበዩ ትኽእሉ ኢኹም ኢሉ ክትንበዩ ከለኹም ሓደ ምስተነበየ ሓደ ይነበብ ኣብ መንጎ ግን ራእይ እንተመጸ كلاتهم سطيبولو ترى إز مصوصب يزاربيل ترى إز مصوصب أتوم نبيات زنبي وزلوا تنبيت حق أديو حق يكون المرميرو كابت منفس هوا علم كيدو أغيرو فليتو إز الزارب وزلوا كاب أملاخي ويكاز الزارب وزلوا كاب أملاخي يكون كبل زخل لتناي نبيات منفس مستنبه زمر مرو أتوم نبيات كم زخونو إن أنري بركز كلنا أمنتي بقويتا زخنا منفس قدس لزلنا حقنا حسوت نخنفلون زيابير ذهبنا تقالو لحلو كلها كاب كل زحلفه قال املاح سلازلنا بقال املاحنا مرمرنا حقنا حسوت كنفلي نخيلينا مالتي سلازي كل غزي نبيات كنقساقس خلو نبيات منبر نبي ايكونن زنقساقس بتني حدش كيدان كنريو خلنا مالتي سلازي كل غزي اكاونتابيليتي بزلو تصوعنت بزلو صبصاب ناي مهاب بزلو مقدي كغلغلو خم زلوهم اتوم نبيات زئمت نجر كم زخونه نحزو ابز قال زخن خلنا كابتم نانصوكيا زمصو غجل نبيات نحاده سب شمط رايو تنغيرنا زلو نسو دما اغابوس زبحال نبيو نايتم كالوت نبيات شم غنا ايتنغرنان بعلمن مخانو كن بزحات كم زخونو نفلت مالتي خابت صحف اذا اغابوس زبحال نبي اب انصوكيا مسمصه اب كل عالم برتع تميت كم زخون منفس قدس كم زغلصلو ينغيرو مالتي بمنفس تدريخو منفس قدس كم زنغرو كزارب كله اغابوس تميت كمصيلو تتميت كاني برتع كم زخونه برتع تميت
إزمتس أزيزس كحكح تميت كم زمتس تزاري بقى بتقص عسران شمونتن حاد خاباتاتهم كابتهم نبيات مالتي كا أجابوس سمو تنسيو أب كل عالم برتع تميت كم زخون بمنفس تزاربه يبلنا سلازي النبيات منفس قدس نادرهم يوم ززاربو منفس قدس نامرحم يوم ززاربو كابروسهم هيكونون ززاربو ويكابروسهم هنديسهم ميهزهم ززاربو نجار هيكونن أبزدل أي وساعات كزاربو يقولون يوم نبيات تنبيت كم تسوي يقولون يوم اتمنفس موف مسجبره اتمنفس مستنكس عقسه اتمنفس أبي وتوم مش مرحم اتمنفس أبي وتوم كعي مسجمره مستزاربه يوم اتوم نبيات زنبيو مالتيو إذا أجابوس زبهال بمنفس قدس تدريخو وي بمنفس قدس تزويرو وي بمنفس قدس تمريحو أب كل عالم برتع تميت كم زخون إيو تزاريو إذا أجابوس بمنفس قدس تمريحو التنبيو تنبيت دما بزمن نجوس كلاوديوس كم اتفت أما ينقرنا التنبيت مستنقر دحر ينتاي كوين يبلنا تفتسيمو مع استفتسيمو أب نجوس كلاوديوس زنبرلو زمن أب عسران شمونتن انترينا يتتغسي إذا بزمن كسار كلاوديوس كونه يبلنا كسار كلاوديوس كاب 40 حدن كسا 54 عامة محرت دحر الداتا كورسوس مالتيو زنبر نجوس نايروما إيو إذا تنبيت زدما أب 45 عامة مرت سقى 46 عامة مرت زلوا جزء كم اتفت أما صحافة تاريخ أب صحفهم أزنتيومو اللو إذا تنبيت زي كم اتفت أما زمسكرة حدا فلوت زخانة يوسيفاس زبهال فلوت أيهوداوي صحاف زانتا أبتي أنتيكويتي زبل صحفو بزعبا زنايت إميتن دركن عمد بزمن كيسار كلاوديوس كم اتفت أما أزيو مريرن زسكحكحن دركي خمزنا برخا أزنتيو الله كالوتون ناي تاريخ صحافتي ناي تزبت زمنتي زنبرو كمني تاكيتوس زبهال أب أناليس زبل مصحفو كمون كمني سوتونيوس كلاوديوس أب زبل مصحفو نزي أبزل عالم اتخسته كبيت ميت أزنتيومولو اللو سلازي اتا أغابوس بتنبيت زنغرو نايت اميت برتعت اميت كما تسئلو بتنبيت زتزاربو كم اتفتسمه مرتع زلو بزي ما تقوداي اتنغر كم زخونه إنا نرقاقس آمنت تراي زي كونو زي آمنتي ون بزعبو تاريخ كم زصحافو نرئي سلازي انتاي كنرئي نخيلينا أبزي كنرئو زليو زلو خلوم معلتي حقنيا كاب أملاخ زمت أمو بنبياتو التنقرة تنبيت يفتسم كم زخونه إنا زي فتسم أملاخ تزاربو زي فتسم تنبيت يلن كاب أملاخ التنقرة تنبيت أوقال كي تفتسم زحالفة مصحف قدس هاي تتصحفن أب تاريخ هاي تنقرن جيابي هيري الزارب تستزاربوها يخون إيو مالتي كبرنا أملاق يكون مزمور داويد معراف 33 كاب تقص شمون تجميرنا شمون تشعتن انتن بيبنايو جيابي هير اندحر تزاريبو كم زخون ينقرنا انتا يبل نسو بلا مالت جيابي هير كوانا دما نسو عززة قومخ أمو مدري بملئتا نجزي أبيهر تفرهايو أب عالم زنبرو كلهم كأبو يشبروا نسوز بولز قبر سلز غنا إن أنا أمنو مالتي نسوز عززو سلز غوم إن أنا أمنو أجزي أبيهر زبالو زفتسم أملاخ كيحسو سب أيكونن كيتعاسكا ود سب أيكون أملاخ إلوون دحر كوينو نتوم نبياتنا جيروهم انتو كوينو بمنفس قدس تدريهم نايجزي أبيهر دمسي انتمتيهم اتزبالو ونقر كخون بقدي مالتي أب تاريخنا علم كنا نبب كلنا تاريخنا إسرائيلاويان إجيابيهر فحم سبلهم أب 7 عامة مرت بتن يوميلهم بتن فح يوميلهم إجيابيهر كن بنبياتو جيرو خمز أكبهم
ንደቂ እስራኤል ኣብ ምድሮም ከም ዝተኽሎም ተዛሪቡ ካብ ወሰን ምድሪ እኳ እንተኾኑ ኣነ ከምፅኦሜ ኣብ ምድሮም ከዓ ክተኽሎም እየ ኢሉ እግዚአብሔር ተዛሪቡ እግዚአብሔር ኣይሕሱን እዩ እዚ ነገር እዚ ከይኮነ ቁሩብ ግዜ ምስ ወሰደ ዓለም ብምልእታ መጽሓፍ ቅዱስ ጉሒፋቶ ሓሶት እዩ ኢላ ኣይከውንን እዩ ኣቤላ እስራኤል ዘየላ እዚ እግዚአብሔር ኢልዎ እዩ ከኣኻኽቦም እዩ ዝበልኩሞ ሲፈፂምካ ከምቲ እንታይ ምኹን ብሎ ከም ንፋስ ከም ዝብትኖ ዶሮና እዮም ተበቲኖም ፋሕ ስለ ዝበሉ ኣብ ዘላ ዓለምሲ እቲ ኩነታት ርኢኻ ሳብ ዓዶም ተመሊሶም እንደገና ክትኮሉ እዮም ኢልካ ዘይሕሰብ ተስፋ ዘቁርጽ ዓይነት ይነሩ ልክዕ ከምቲ ሓደ ግዜ ሕዝቅኤል እግዚአብሔር ብመንፈስ ምስ መሰጦም ኣብ ጎልጎል ሓደ ጎልጎል ምስ ወሰዶ ዓጻጽምቲ ዝረአየ እቲ ዓጻጽምትኻ ኣዝዩ ዝነቐጸ ንሓድሕዱ ከዓ ዘይተቀራረበ ፋሕ ዝበለ ምስ ረአየስ እግዚአብሔር እንታይ ኢልዎ አንተ ሕዝቅኤል እዚ ዓጻጽምቲ እዚ ሰብዶ ይኸውን ይመስለካ ኢልዎ ሕዝቅኤል ከዓ ምስ ረአየ ፋሕ ዝበለ ዓጻጽምቲ እንታይ ይፈልጥ ማታ ኣምላኽ ክሪኦ ከለኹ ዝመስል ኣይኮነን ግን ንስኻ ትፈልጥ እግዚአብሔር ኣነ ኣይፈልጥን ኢሉ ከም ተዛረበ ልኩዕ ፋሕ ዝበሉ እዮም ነይሮም እግዚአብሔር ግን ከም ዝእክቦ ነቲ ዓጽሚ ሰብ ከም ዝገብሮ ሰራዊት ከም ዝገብሮ ኣብኡ ክዛረብ ከሎ ንርኢ ኣብ ሕዝቅኤል ማለት እዩ ልክዕ ከምኡ ደቂ እስራኤል ከዓ ፋሕ ኢሎም ከም ዝነበሩ ብቲ ዳሕራይ ግዜ ንርኢ ብዘገርም ኩነታት ዓለም ኢዳ ኣብ ኣፋ ክሳዕ ተነብር ነቲ ዝደርበይዎ መጽሓፍ ቅዱስ እንደገና ክደልይዎ ኣብቲ እንዳጓሓፍ ከይዶም እንደገና ክፍትሹ ኣብ የሎ መጽሓፍ ቅዱስ ተባሂሉ ክሳዕ ዝደልይዎ ክኾኑ ከለዉ ኣብ 1948 ኣቢሉ እንተ ዘይተጋግየ ማለት እዩ እስራኤል እንደገና ከም በሓድሽ ሃገር ኮይኖምሲ ሃገር ጥራይ ምዃኖም ዘይኮነስ ሓደ እኳ ክሕምቆም ዘይክእል ሓያላት ኮይኖም ኣብታ ምድሮም ከም ተተኽሉ ኢና ንርኢ ዓለም ኩላ ኣፋያ ሒዛ እግዚአብሔር ዝበሎ ዝተዛረቦ ውዒሉ ሓዲሩ ይኸውን እዩ መዓልትን ቁፅርን ግዜ እንተይቡ ከዓ በታ ዝበላ መዓልቲ በታ ዝበላ ሰዓት ንደቂ እስራኤል ፋሒሎም ኣብ ባቢሎን ምስ ከዱ ድሕሪ 70 ዓመት ክመልሶም ኢሉ 70 ዓመት ምስ መልኣ ከይተዛነፋ በታ ዝተባሃለት ግዜ ናብ ዓዶም ክመልሶም ከሎ ንርኢ እግዚአብሔር ንሱ በለ ኮነ ድማ ንሱ ኣዘዘ ቆመኻ እሞ ምድሪ እንታይ ትግበር ትፍራሃዮ ዝበሎ ዝገብር ኣምላኽ ምድሪ ትገዛዮ ኣምላኽ ይትበል ዝበሎ ዝገብር ኣቐዲሙ ከይኮነ ከሎ ይዛረብ ሞ ይኸውንካ ክብርና ኣምላኽ ይኹን ስለዚ ሓደ ሰብ ነቢየ ኢሉ ብስም እግዚአብሔር ትንቢት እንተኣምፀ እቲ ዝበሎ ብሓቂ ካብ ኣምላኽ እንተኾይኑ ወይ እንተዘይኮይኑ ክምርመር ናይ ግድን እዩ ማለት እዩ ስለዚ ነቢያት መንፈስ ኣምላኽ ደሪኸኒ ተዛሪበ ኢለ ምስ በሉ ኣምላኽ ኢልኒ ምስ በሉ ካብ ኣምላኽ እንተኾይኑ እንታይ ክኸውን ኣለዎ ክፍጸም ኣለዎ እንተዘይተፈጺሙ ግና ካብ ኣምላኽ ኣይኮነን ስለዚ ትንቢት ብሰባት ስለዝመጽእ ብድኹማት ሰባት ስለዝመጽእ ሰባት ከኣኒ ክዕሸውን ክታለሉን ስለዝኽእሉ ኣብዚ ድኹም ህይወት ኣብዚ ድኹም ስጋ ንነብር ስለዘለና ብዙሕ ነገራት ክኸውን ስለዝኽእል ድሩታት ስለዝኾንና ኩሉ ናይ ኣምላኽ ነገር ስለዘይንፈልጥ ብዙሕ ነገራት ክኸውን ስለዝኽእል ጸላኻ ስለዘሎ ስጋውን ኣሎ ነቢያት ክንበዩ ከለዉ ተነቢና ምስ በሉ ቃል ኣምላኽ ነቲ ተነበየ ትንቢት ክንምርምሮ ከም ዘሎና እዩ ዝነግረና ስለዚ ሓደ ነቢ ብስም እግዚአብሔር ትንቢት እንተምፀ እቲ ዝበሎ ብሓቂ ካብ ኣምላኽ እንተኾይኑ ወይ እንተዘይኮይኑ ክምርመር ናይ ግድን እዩ መጽሓፍ ቅዱስ ከምኡ እዩ ዝእዝዘና ኣነ ናይ ኣምላኽ ነቢየ ዝተነበኽዎ ኣይትምርምርዎን ኢኹም ኣነ ካብ ኣምላኽ እየ ስቒልኩም ተቐበሉኒ ዝብል ሰብ እንተኾይኑ እዚ ካብ ኣምላኽ ኣይኮነን ገና ክብገስ ከሎ ካብ ኣምላኽ ከም ዘይኮነ የርኢ ማለት እዩ ኣጋጢሙ ኣሎ እግዚአብሔር ስለ ዝዛረበኒ ትሰምዓኒ እንተ ዘይሰሚዕካኒ መርገም ክወርደካ እዩ ኢሎም ቁልቁል ዝኣፋ ዘጨንቑኻ ሰባት ኣለዉ ዋ ክትምርምር ኣለክ ሓቀኛ ነቢ ግን እዚ ዝብሎ ዘለኹ ካብ ኣምላኽ ተኾይኑ ወይስ ካብ ኣምላኽ ተዘይኮነ እንታይ ግበር ብሉኻ መርምሮ እሞ ናይ ኣምላኽ ተኾይኑ ተቐበሎ እዮም ዝብሉ ማለት እዩ ስለዚ ትንቢት ምስተነግረ ብሓቂ ካብ ኣምላኽ ምዃኑን ዘይምዃኑን
ተመርሚሩ ክረጋገጽ ከም ዘለዎ እዩ መጽሓፍ ቅዱስ አዳዕዲዑ ዝምህረና ምኽንያቱ ብዙሕ ካብ አምላኽ ዘይኮነ ብስም አምላኽ ዝንገር ትንቢት ስለዘሎ ካብ አምላኽ ዘይኮነ ብስም አምላኽ ዝንገር ትንቢት አሎ አብሉይ ኪዳን ነይሩ ሕጂ አሎ ንዘላለም ጎይታ ክሳዕ ዝመጽእ እቲ ናይ ትንቢት መወዳእታ ዝኾነ ኢየሱስ ክርስቶስ ስጋዕ ዝግለጽ ትንቢት አኽቲሙ ክሳዕ ዝበሃል እቲ ትንቢት ክውዳእ ኢልዎ መዓስ ኢየሱስ ክርስቶስ ምስ ተገልጸ እቲ ናይ ትንቢት ምንጭ ዝኾነ እቲ ናይ መወዳእታ ትንቢት ዝኾነ ኢየሱስ ወዲ አምላኽ ምስ መጸ ኩሉ ትንቢት ዝበሃል ብመረጽን ዋግዋጎ ንሪኦ ዘለና እሞ እኸውን ደኾን ኢልና ንዛረበሉ ዘበለ ሁሉ ኣብ ቁሉዕ ኣብ ብርሃን ጋህ ምስ በለ እቲ ብርሃን ዝኾነ ወዲ አምላኽ ኢየሱስ ክርስቶስ ምስ መጸ ትንቢት ዝበሃል ኣይከድልን እዩ ክሳዕ ሽዑ ግና እቲ ብርሃን ዝኾነ ጎይታ እቲ ናይ መወዳእታ ትንቢት ዝኾነ ኢየሱስ ክሳዕ ዝመጽእ ግና ትንቢት ክህሉ እዩ ትንቢት ከዓ ክምርመር ናይ ግድን እዩ ቃል አምላኽ ክነግረና ከሎ ኣብ ቀዳማይ ዮሐንስ 4 ምዕራፍ ጥቕሲ 1 ነቢያት ቁንዓት ነቢያት ከም ዘለው አምላኽ ዘለኣኾም አምላኽ ዘይለኣኾም ሓሰውቲ ነቢያት ከም ዘለው ድማ ይነግረና ከምዚ ኢሉ አቱም ፍቁራተይ ብዙሓት ነቢያት ሓሶት ናብ ዓለም መጽኦም ኣለዎ እሞ እቶም መናፍስቲ ካብ አምላኽ እንተኾይኖም መርምሩ ካብ አምላኽ ዝኾኑ መናፍስቲ ኣለዉ ካብ አምላኽ ዘይኮኑ መናፍስቲ ኣለዉ መንፈስ አምላኽ ነፊስዎም ዝዛረቡ መንፈስ አምላኽ ደሪኽዎም ዝዛረቡ ነቢያት ከም ዘለው መንፈስ አምላኽ ዘይደረኾም ካብ ርእሶም ሃንዲሶም ወይ ሰይጣን ዘቐበሎም ዝንበዩ ነቢያት ከዓ ኣለዉ ስለዚ እቲ መንፈስ ዘበለ ኣብ ዓለም መጽኦም ኣለዉ ነቢያት ሓሶት እሞ እቶም መናፍስቲ ካብ አምላኽ እንተኾይኖም መርምሩ እምበር ንመንፈስ ዘበለ ሁሉ ኣይትእመንዎ ክልተ ዓይነት መንፈስ ከም ዘሎ ይዛረባሉ ስለዚ እቲ ተነግረ ትንቢት ካብ አምላኽ ምዃኑ እቲ ትንቢት ዝንበኻ ነቢ ድማ አምላኽ ዝለኣኾ ነቢ ከም ዝኾነ እነረጋግጸሉ መገዲ አምላኽ ሂቡና ኣሎ በሃሰሰ ልባም ክንከይድ ይኸውን ደኸውን ኢልና አለ ሓሳባ ዝባሃል ናይ ቀደም አለ ሓሳባ ክንከይድ ወይ ከዓ በሃሰሰ ልባም ክንከይድ እግዚአብሔር ኣይገደፈናን ብርሃን ሂቡና ኣሎ ብርሃን ሂቡና ኣሎ እግዚአብሔር ንህዝቡ ብርሃን ከይሃበ ዝኸደሉ መገዲ ከይርአያ ስቆልካ ኺድ ከም ለሕሳባ ከም ትገጠመካ ኪድ በብጽቡቕ ተሰማዓካ ኺድ ኢሉ እግዚአብሔር ንህዝቡ ኣይፈነዎን መምርሕን መገድን ይብሎ ቃል እግዚአብሔር ይብና ኣሎ እግዚአብሔር እንኸደላ መገዲ የርእየና እዩ እታ ትኸደላ መገዲ ዘርእየካ ኣነ ዝመኽረካ ኣምላኽካ እየ ብኸደላ መገዲ የርእየካ እዩ ስለዚ እንኸደሉ መገዲ እግዚአብሔር ብቃሉ ገይሩ ኣርእየና ኣሎ ብመንፈሱ ገሊጹልና ኣሎ ነቲ ዝመጽእ ትንቢት እንምርምረሉ መገድታት ከዓ ሂቡና ከም ዘሎ ክንሕዝ ይደሊ ቀዳማይ እንምርምረሉ መገዲ ሓደ እቲ ነቢ ብስም አምላኽ ምስተነበየ ከምቲ እቲ ነቢ እተነበዮ ኮይኑ ዶ ኣይኮነን ኢልና ክንምርምር ይግባአና ድሕሪ 3 መዓልቲ ኢየሱስ ክምለስ እዩ ድሕሪ የለና ሓደ ምስ ቃል አምላኽ እንታይ ይኸውን ኣሎ ይራጸም ኣሎ ካልኣይ ከዓ ሓቂ እንተኮይኑ ድሕሪ 3 መዓልቲ ክኸውን ኣሎ ኢየሱስ ክመጽእ ኣሎ ከምታ ዝበላ እግዚአብሔር ተዛሪቡሲ ከምቲ ዝበሎ ከይገበረ ዝሓለፈሉ ግዜ የለን ስለዚ እቲ ነቢ ተዛረቦ ብፍጹም ኮይኑ ዶ ተፈጺሙ ዶ ኣይተፈጸመን ክንምርምር ኣለና እዚ ድማ ኣብ ኤርምያስ ምዕራፍ 28 ጥቕሲ 9 ነጊሩና ኣሎ እቲ ሰላም ዝንበ ነቢ ቃል እቲ ነቢ እቲ ምስ ተፈጸመ እዩ ብሓቂ እቲ ነቢ እቲ እግዚአብሔር ከም ዝለኣኾ ዝፍለጥ ይብለና እግዚአብሔር ከም ዝለኣኾ ዝፍለጥ መዓስዩ እቲ ነቢ ምስ ተነበየ ሰላም ክኸውን እዩ እንተኢሉ ተነቢዩ ኮይኑ እቲ ነቢ ብሓቂ እግዚአብሔር ዝለኣኾ ነቢ ምዃኑ ዝፍለጥሲ ከምቲ ዝበሎ ሰላም ምስ ኮነ እዩ ማለት ሰላም ክኸውን እናበለካ ዓግርግር ዝኸውን ተኾይኑ ግን ኣይተለኣኸን ማለት እዩ ስለዚ ክምርመር ከሎ ኮይኑ ዶ ይኮነን ካልኣይ ከዓ እቲ ተነግረ ትንቢት ንኣምላኽ ዘኽብርን ንኣምላኽ ዘጉልሕን ድዩ ወይስ ንሰባት እዩ ዘጉልሕ ወይ ንቁሳቁስ ነገር እዩ ዘጉልሕ ወይ ደድሕሪ ቁሳቁስ ክትከይድ እዩ ዝገብር ንኣምላኽ ዘጉልሕ ድዩ ኣምላኽ ዘኽብር ድዩ እቲ መልእኽቲ ንኣምላኽ ክትሰግድ ዝገብረካ ድዩ ኣቤት እግዚአብሔር ዓቢኻ ዘብለካ ድዩ ወይስ ናብ ካልእ ገጹ ዝስሕበካ እዩ ወይ ሰባት ላዕሊ ዝኾኑሉ ትንቢት እዩ ሰባት ዝረኣዩሉ እግዚአብሔር ብታሕቲ ዝወርደሉ እግዚአብሔር ዘየለ ዝኾነሉ ሰባት ጥራይ ዝውደሱሉ ዓይነት እንተኾይኑ ኣምልኾ ጣዖት እዩ
حسوتيو مالتي بوغا كن مرمر نخل سالساي نمرمر اللغة ناب قدسنان اتزتنقره تنبيت ناب قدسنان ناب نسحان زمرح دي ويس ناب حاتياتي زمرح ناب حاتيات زمرح ملأختي يمتصيو عاد كزين سمعينا ملأختك جابير تزاريبن سبيتها مخايد دغاي كونتن قدفع زبال جمير كاي زلقا بيزنس حدقو وي حدش بيزنس جمر قال يبال بزحات سبات يوم زكلابتو اب الزمن زي بسم እግዚአብሔር ززاربو سبات كزاربو خلو እግዚአብሔር አይተዛረبو من يلنا دمدم ابيلنا خنعصوم فقاد املاح አይኮነን እግዚአብሔር ተዛሪብኒ ሉ خزارب كله እግዚአብሔር ይዛረብ መንፈስ ነቢያት ሕጅውን አብ حدش ኪዳን ይሰርዑ ቃል አምላክ ነጊሩናል ነቢያት يوم ተላይኹም ካብ ኢየሩሳሌም ናብ አንጾኪያ ዝኸዱ ይልናልና መጽሐፍ ቅዱስ አብ حدش ኪዳን ወነቢያት ከም ዝነበሩ ሕጅውን ነቢያት ከም ዝህሉ ይነግረና ማለት እቲ እግዚአብሔር ምስሃበስ አይወሰደን ይያቡ ነታ ማሕበር ይብዋ ምስበለ መሊሱ አልዒል ወሲድ ወዝብል ክሳዕዘ የንበብና ይብዋይ ጎይታ ክሳዕ ዝመጽ አሎ እቲ መንፈስ ትንቢት እናደረኹም ዝዛረቡ ሰባት ብዙሓት ክዛረቡ ከለው ግና ከነስተውዕል ይግባአና እቲ ዝንበይዎ ዘለው ትንቢት ናብ ንስሓ ይመልስ ናብ ቅድስና ይስሕበን ድዩ ወይስ ናብ ኃጢአት ይዝመርሐን ዘሎ ናብ ኃጢአት ናብ ምዝራፍ ናብ ትዕቢት ናብ ዘይናትካ ክትምነ ምድላይ ደይ በጻሕካዮ ክትበጽሕ ምድላይ እዛ ማኪና እዚኣ ሂቡካ ይብለካ ማኪና እናራኻ ክትንበጥ ራይ ማለት እዚኣ ናተያ ክትብል እንታይ ዝባሃል ክሌይመት ኔይመት ክሌይመት ዝባሃል እዛ ማኪና እዚኣ ናተያ ኢላሎ ክትመጽያ ሕጂ ጽባሕ ከምዚ ገለ ዝባሃል ነገራት አሉ እዚ ናብ ቅድስና ዝመርሕ ዘይኮነስ ናብ ምድራዊ ነገር ደድሕር ቁሳዊ ነገር ዘጉየካ ካብ ቅድስና እግዚአብሔር ዘርሕቀካ መልእኽቲ ከም ዝኾነ نحز مالك ስለዚህ ትንቢት ዝመጽእ ዘሎ ናብ ንስሐ ዘመጽእ ዲዩ ናብ ቅድስና ዘመጽእ ዲዩ ንእግዚአብሔር ክትርኢ ዝገብር ዲዩ ዋላ ዘውትተካዩ መፍላጥ የድሊ ማለት ሎሙ ከአሙ ቤት እግዚአብሔር ሕደጎ ዝባሃል ትንቢት ይንበይሉ አብታ ቤተ ክርስቲያን ቲያ አይትኸይድ ብሎም እግዚአብሔር ይብለካሎ ብሎም ንሶም ካ እግዚአብሔር ይልንኢሎም ቤተ ክርስቲያን ሓዲጎም ኣብ ገዝኦም ኮፍሉ ዝብሉ ብዙሓት ሰባት እዮም ምስተውዓሎም ይድፈን አቤት እግዚአብሔር ክንከይድና ቤት እግዚአብሔር ንኸይድ ምስበሉኒ ተሐጎስኩ ዝብል ቃል አምላኽ አይዝክርዎን አማከል ሕብረት አሕዋት እግዚአብሔር ከም ዝግለጽ ይርስሕዎ እግዚአብሔር ኣብ ንማሕበር ዝሃቦ ኣብ ጉባኤ ክንከውን ከለና ዝሃቦ ተስፋታት አሎ ንበይንና ዝሃበና ተስፋታት አሎ ንግለ ሰባት ዝኸውን ንማሕበር ዝሃባ ተስፋታት አሎ እቲ ንማሕበር ዝሃባ ኣብ ማሕበር ኮይና ኢና ንقبሎ እቲ ተስፋታት ማለት ስለዚህ እቲ ዝንበት ትንቢት አጸቢቅና ክንምርምሮን ክንፈልጦን ይግባአና ይዘውትተና ከቤት እግዚአብሔር ዘርሐቀና ከመንፈስ ቅዱስና ዘውጻና ናብ ንስሐ ዘየምጻና ናብ ኃጢአት ዝመርሐና እንተ ኮይኑ ተድሕር ካልኦት አማልኽት ክንከይድ ዝገብረና እንተ ኮይኑ ነቲ ትንቢት ያዕ ክንብሎ ክንነጽጎ ይዝግባ ራብዓይ ክንፈልጦ ዘለና ባህሪ ናይቲ ዝንበ ነቢ ክንምርምር ይግባአና እቲ ዝንበ ዘሎ ነቢ بتخكل ناي كريستوس نجر ترديو يوت قدسنا دي زنبر زلو نكريستوس اب يوتو اغزي وديو زنبر زلو بمجد قال املاح ديو زخيد زلو تعويد املاح ايد املاح ابو خمزلا يرى الله ديو سسعديو تعبيتنيا ديو ويس تحتيو تدحرب ربحه ديو زخيد ويس بمسواتنت كفيلنا املاح زنبر نا املاح زغلغل سبي نرسو دي زنبر ويس نكريستوس نرسو دي زنبر ويس نخالوتيو زنبر كمرمر الله مالتي اتسب مخنياتو طنقلتون الله فاميليار سبيريت زبحالو الله اتم فاميليار سبيريت زبحالو بسم እግዚአብሔር زاربو ግን አጋንንቲዮም زاربو زرباخ سلام زاربو زرباخ طعم ام مصحف ቅዱስ ተገሊጹሎ ኣብ ግብረ ሐዋርያት أو أين بتصحني نامبري أب كبرهارات كنرخلنا أب فيليب مسمى هاري أب أولوس أو زجات أمتهم تنقالي تسبيتي أنتي كم زبالة ندحر سمعناه زياتهم باروت العل أملاخ يوم ناي أملاخ قال كاين وجرهم على مود دحر يوم سحابنا بلت تزاربني
اتقالات عطعيو ناي أملاخ سبات يوم بعل باولوس ناي أملاخ سبيو بارناباس ناي أملاخ سبيو ناي أملاخ قال كاي زارب له سعبوهم إلى تزارب نيرا دعور غرب معلتات كن باولوس رئي مسبلا مستمتا منفس تنقولا familiar spirit زبال حزو لك ناي እግዚአብሔር ዝዛረብ عينت كوينيز بسم እግዚአብሔር ይዛረብ ዝዛረብ قنعك خون خلي ابزو وانزي منفس ناي مللاي منفس يدليك ዝዛረብ ዘሎ بتخكل ካብ املاح بي ايكونن كتري يدلي ስለዚህ familiar spirit everywhere يمزلو فلا بزمن زي ማለት بقيم ዝዛረቡ بسم እግዚአብሔር ዝዛረቡ بتخكل ግን ካብ እግዚአብሔር ዲዮም ዝዛረቡ ዘሎ አይኮነን ግን መምርማር የድልዮ ማለት ነው ስለዚህ ህይወት ናይትሰብ ክረአሎ ህይወት ናይትሰብ ንአምላኽ ዝፈርህ ንአምላኽ ዝኽብር ቅድስና ዝደሊ ናቱ ከይተረፈ መስዋዕቲ ገይሩ ክህብ ዝኽእል ዝመርጽ ደድሕር ረብሓ ዘይከይድ እግዚአብሔር ዝደሊ ምዃኑ እቲ ባህርያቱ ከዓ ክምርመር ኣሎ ናይ ብሉይ ኪዳን ነቢያት ተሪኢናዮም ንርእሶም ሓዲጎም ንአምላኽ ዝነበሩ ሰባት ምዃኖም ኢና ንርኢ ኣብ ሓድሽ ኪዳን ሃዋርያትን ነቢያትን እንተሪኢናዮም ረብሓ ርእሶም ከይደለዩ ረብሓ ካልእ ሰብ ክብሪ ኣምላኽ እናደለዩ ንኣምላኽ እናርኣዩ ንእግዚአብሔር እናርኣዩ ንኢየሱስ ክርስቶስ ልዕል እናበሉ እናርኣዩ እታ ህይወቶም ሲ ከም ግዛዕ ከይቆፀርዋ ዓለም ንዓና ይትበቅዕን ኢሎም ሲ ኣብ ጎዳጉድን ኣብ ተፈላለየ በዓትታትን ነበሩ ክዳን ኣጣል ክዳ ኣጎዛ ባጊዕ ተኸዲኖም ዞሩ ጸበቦም ሰኣኑ ንስሕለት ሰይፊ ተዋሃቡ ምንቲ ጎይታ ከም ዝሞቱ ይነግረና ናይ በሐቂ ካብ ኣምላኽ ተጸውዑ ነቢያት ተኾይኖም ትሑታት እዮም ካብ ኣምላኽ ተጸውዑ ነቢያት ተኾይኖም ምንቲ ወንጌል ክሞቱ ቁሩባት እዮም ናይ ህይወቶም ናይ ምኽዕባት ናይ ምድሪ ነገር ኣይኮነን ዝዓጦም ምድሓን ሰብ ይዝዓጦም ህይወት ሰብ ይዝዓጦም ብዝምለስ ሰብ ንጎይታ ብዝደሊ ሰብ ይሕጎሱ ብገንዘብ ኣይኮነን ዝሕጎሱ بورك أيكونن زحقوسو بحلاف نجر بهابتا يحقوسون يوم نسيكونن حقوسهم نسيكونن كبرتهم تبوت مكين أيكونتن كبرتهم تبو جزا أيكونن كبرتهم تبو كدان أيكونن كبرتهم وركم برورن أيكونن كبرتهم مدحان سب كبرتهم أملاك خبر كله نسي كبرتهم زنبرة توم نبيات مالتي أبز زمن زغات سب كنريول لنا كنمرمر لنا كنمزنا لنا كما يتهيوتو كما يتكاركترو كنري يقبعنا ايو مبر عيننا عميتنا بسم أملاخ سلستزاربه للدحريو خنقوي جيجاي اتوم ناي دحروت اقلقلت ناي حسوت اقلقلت ناي سيت انزغونو كقلقلو خلو ود مزمور ناتوم يم زقوبرها ود مزمور كريستوس ايكونون زقوبرها اتوم ناي حق اقلقلت كن ود مزمور كريستوس يم زقوبرها ود مزمور ناتوم ايكونون زقوبرها باولوس ود مزمور ناتو አይገበረን ጴጥሮስ ወደ መዝሙር ናቱ አይገበረን ኩሎም አገልገልቲ ደቀ መዛሙርት ናቶም አይገበሩን ደቀ መዛሙርት ክርስቶስ የምገሩ ሰዓብት ክርስቶስ የምገሩ ስለዚህ ሰዓብት ክርስቶስ ዘይገብሩ ናቶም ሰዓብ ዝገብሩኻ እንተ ኮይኖም ካብ አምላኽ አይተላኩን መንፈስ አምላኽ የብሎም ናይ ሓሶት መንፈስ እዩ አባታቶም ፋሚሊያር ስፒሪት ናይ ጥንቆላ መንፈስ አባቶም كم زلوا خنستوعل يقبع حامشاي اتي معقني اتي نبي زتنبيتم بيت مستقدمو بأملاح التواهبه قدوسات صحفات منفس أملاح زنفسو مستناي أملاح قدمو ذهابو كاب كل تنبيت زعبه زبلته قال أملاح منفس أملاح زنفسو اتي زتنبيو قالات مستناي أملاح أقدم التواب قال يقادو دويو ويس أي قادون مستقال أملاخ يسانديو ويس أي سانن إلنا كنمرمرو يقبع مستقال أملاخ زي سانه انت خوينو مستقدمو منفس أملاخ زصحافو جابير زهابنا صحفاتو مسؤول زي سانه زي قادو أنصارو زخيد انت خوينو نعو كنقبلو كم زيبلنا يقال أملاخ زنقرنا مالتي كبرنا أملاخ يخون تاريخ أما صحف قدس ممهاري كوننا بزعبا حسوت نبيات كنبيو خلوتهم فاميليار سبيريت كما يكم تنبيو اتقالاتهم باسم እግዚአብሔር كما يكم زوجوا
ግና እግዚአብሔር ደይኮነስ መንፈስ ሰይጣን ሓዲርዎም ይንበዩ ከም ዝነበሩ ኣብ መጽሓፍ ቅዱስ ተጻሒፍልና ኣሎ እቲ ዛንታ ኣብ ናይ ነገስት ቀዳማይ ነገስት ምዕራፍ 22 እንረኽቦ ብዛዕባ ንጉስ ኣክዓብ ዝገበሮ ምስ ዮሳፋጥ ንጉስ ይሁዳ ኣክዓብ ከዓ ንጉስ እስራኤል ዝነበሩ ኣብኡ እቲ ታሪክ ተጻሒፍልና ኣሎ ንትምህርትና ክኾነና ገለ ካብኡ ቁርብ እንተረኣና ጽቡቕ ይመስለኒ እንታይ ከም ዝኾነ ክንሪኦ ይደሊ እቲ ጽሑፍ ኣብ ቀዳማይ ነገስት ምዕራፍ 22 ዘሎ መጽሓፍ ቅዱስና ኣውፂና ቀሲልና ነንብቦ ክሳዕ መወዳእታ እቲ ቃል ኣብ መንጎ ሶርያን ኣብ መንጎ እስራኤልን ንቁርብ ዓመታት ንሰለስተ ዓመታት ውግእ ዘየለ ሰላም ኮይኑ ሰላም ምስ ኮነ ግን ሓንቲ ዓዲ ራሞት ጊልዓድ ትበሃል ዓዲ ናይ እስራኤል ከላስ ፍልስጥማውያን ወሲዶማ ነይሮም ስለዚ ሕጅሲ ስቂልና ከውግዕ ዓሪፍና ኣለና ራሞት ጊልዓድ መሬትናን ገንዘብናን ከላስ ፍልስጥማውያን ወሲዶማ ስለዚ እንታይ ክንገብር ከድና ንራሞት ጊልዓድ ንመንዛዓያሞ ንብረትና ንግበራ ኣክዓብ ነጊሮማ ኣክዓብ ከዓ ከይዱ ክዋጋእ ደልዩ ናብኡ ከይዱ ንራሞት ጊልዓድ ከምልሳ ደልዩ ብናይ እግዚአብሔር መገዲ ዘይከይድ ብመገዲ ኤዛቤል ዝኸይድ ዝነበረ ልቡ ካብ እግዚአብሔር ዝሸፈተ ሰብኣይ ነይሩ ንጉስ ኣክዓብ ንጉስ ዮሳፋጥ ግና ኣብ ይሁዳ ምንቕቓሕ መንፈስ ዘምፀ ንይሁዳ ናብ መገዲ ሓቂ ዝመለሰ ንጉስ እዩ ነይሩ ንጉስ ዮሳፋጥ ኣብ ንጉስ ኣክዓብ ምስ መፀ እዚ ሓሳብ እዚ ምስ መፀ ኣነ ክኸይድ ደልየ ኣለኹ ናብ ራሞት ጊልዓድ ክዋጋእ ክኸይድ ደልየ ኣለኹ ከምልሳን ውግእ ክኸይድ እሞ ንጉስ ዮሳፋጥ ምሳይዶ ትኸይድ ኢልዎ እኸይድ ከመይዳ ህዝበይ ህዝብኻ ሰራዊተይ ሰራዊትካ ኣፍራሰይ ኣፍራስካ ኣፅዋረይ ኣፅዋርካ ስለዚ ምሳኻ ኮይነ ክኸይድ የብሎ ድሓር ክኸይዱ ምስ ተበገሱ ግና መንፈሳዊ ስለ ዝነበረ ዮሳፋጥ ንጉስ ንኣክዓብ ቅድሚ ናብ ራሞት ጊልዓድ ምኻድናስ ኣፍ ኣምላኽ ደይንሓትት ይብሎ ኣፍ ኣምላኽ ንሕተት ምስ በሎ እቲ ንጉስ እስራኤል ባዕሉ ናቱ ዝኾኑ 400 ነቢያት ነይሮሞ ነዞም 400 ነቢያት ፀዊዑ ኣክዓብ ናብ ራሞት ጊልዓድ ክኸይድ ዶ እንታይ ክገብር ክንዋጋእ ዶ ኢሉ ምስ ሓተቶም ንሳቶም ከዓ ነቲ ንጉስ እስራኤል እቶም 400 ነቢያት ከምዚ ኢሎም ክንበይሉ ኪድ ተዋጋእ ደይብ ደኣ ጎይታ ኣብ ኢድካ ኣብ ኢድ ንጉስ ኣሕሊፉ ክህቦ እዩ በሉ ድሓር ምስ ተነበይሉ ኩሎም መንፈስ ቅዱስ ዘለዎ ስለ ዝነበረ ኣምላኽ ዝፈሪ ስለ ዝነበረ ዮሳፋጥ ኣለልይዎም ዋላ 400 እናተነበዩ ከለዉ ዝተፈላለየ መገዲ ገይሮም እቲ ክገልፅዎ ከለዉ መገዲ ነይሮም ሓንሳ ቀርኒ ሰርሑ ብቐርኒ ጌርካ ክትዓዝዶም ይኻብልዎ ገለብልዎ ገለብ እግዚኣብሔር ጎይታ ሰራዊት ኣብ ኢድካ ይብካ እዩ ተዋጋእ ከተምልሳ ይኻብልዎ ሕጂ ኩሉ ሰምዖ ኣሎ ዮሳፋጥ ሰሚዑ ግን ኣብ ውሽጢ መንፈሱ ዕረፍቲ ይረኸበን እዞም 400 ነቢያት ዝንበይዎ ዘለዎስ ቅሳነት ኣይሃቦን መንፈሳዊ ሰብኮም የለል እዩ ናይ ብሓቂ ምስ ክርስቶስ ለጊብካ ምስ ጎይታ ክትከይድ ከለኻ ከምቲ ዮሃንስ ኢልዎ ዘሎ እቲ ቅብኣት ቅዱስ ኣባኹም ስለ ዘሎስ ሓደ እኳ ክምህረኩም ኣይድልየኩምን እዩ ዝብል ምልላይ መናፍስቲ እዩ ማለት እዩ ሓደ ሰብ መፂኡ ክዛረበካ ከሎስ እቲ መንፈስ ቅዱስ መፂሲ ከምዚ ኡሩሚን ቱሚምን ብርሃንን ፍፅምናን ብርሃን ክኸውን ከሎ እቲ ኡሪም ተደኣ ብርሃን በሪኡ ኪድ ማለት እዩ እንተስቕ ኢሉ ከዓ ኣይትኺድ ማለት እዩ ስለዚ ልክዕ ከምኡ እቲ ውሽጥኻ እዚ ዝዛረብ ዘሎስ ናይ ኣምላኽ ኣይኮነን ክትገልጾ ዋላ ዘይትኽእል ከለኻ ኣብቲ ውሽጥኻ ግን ኖ እዚ ናይ ኣምላኽ ኣይኮነን ዝብል ኣብቲ መንፈስካ እቲ መንፈስ ምሳኻ ስለ ዘሎ ይነግረካ እዩ ዓይንኻ ዓሚትካ ክትኣትዎ እንተዘይደሊኻ እስኪ እንታይ ኢልካ ክሪዮሲቲ ሒዙካ ክትከይድ ተደይደሊኻ እግዚኣብሔር ነቶም ናቱ መንፈሱ ከዓ ዝሓደሮም ሰባት ክሰምዑ ከለዉ ምልላይ ነገር ይህቦም እዩ ማለት ተኾላ ምዃኑ የለልይዎ እዩ ሕጂ ዮሳፋጥ እዞም 400 እዚኣቶም እናተነበዩ ከለዉ እንታይ ኢልዎ ገለ ካልእ ንሓቶ ነቢ ሰኣሎ ዶ ኢልዎ 400 ኣለውኻ እንዶ እዞም 400 ሓሪካሲ ኖ ገለሲ ወላስ ኣብቲ ዝብልዎ ዘለውስ ገለ ካልእ ዳስኪ ካልእ ድሓር እንታይ ኢልዎ ሓደ ምክያስ ዝበሃል ነቢ ኣሎ ንሱ ግን ፅቡቕ ኣይዛረበለይ እዞም 400 ነቢያት
ንኣካብ ጽቡቕ ክዛረብሉ ሪክሩት ዝተገብሩ ዝተሓጽዩ ዝተጸውዑ እዮም ኣካብ ልክዕ ከምዚ ዘመን ዘሎ ከምቲ ኣብ ጢሞቴዎስ ዝበሎ ሰባት ነቲ ሓቂ ዘይሕገስሉ ግዜ ኣዛኖም ኣሳሒዎም ድድሕሪ ሓሶት ዝጎይሉ ግዜ ክሰምዕዎ ዝደልዩ እምበር ኣምላኽ ዝዛረቦም ሓቂ ክዛረቡ ዘይደልዩ ኣካብ ከምኡ እዩ ክሰምዖ ዝደሊ እምበር ኣምላኽ ዝዛረቦ ሓቂ ክሰምዕ ዘይደሊ እዩ ነይሩ እዚ ትብሎ ዘለኻ ሚክያስ ተመፅኡ ካብዚኣቶም ፍልይ ዝበለ ገለ ንዓይ ጽቡቕ ኣይዛረብ እዚኦም ጽቡቕ ዝዛረቡለይ ኣለዉ ስለዚ ብዙሕ ኣብ ቤተ ክርስቲያን ንርኢና ጽቡቕ ዝዛረቡልና ኣገልገልቲ ኢና ንደሊ ዘለና እዚ ዘመን እዚ ጽቡቕ ዝነግሩና ጥዑም ዝነግሩና እምበር ሓጢኣተኛ ኢኻ ተነሳሕ ተመለስ ገጽ እግዚኣብሔር ድለ ዝብሉና እንተኾይኖም ኣይንሰምዖምን ኢና ኣብ ፌስቡክ ሓደ ግዜ ርኢየ ዩቲዩብ ርኢ እሞ እቶም ጠጥዑሙ ዝዛረቡ 10,000 ሰባት ርኢዎም እቶም ሓቂ ዝዛረቡ 10 ሰባት ይርኢዎ ላይክ ክትገብረሎም ዝፈትው ነቢያት እዮም እቶም ትክሊሽ ከም በዓል ኣካብ ማለት ኣካብ እንታይ ይደሊ ማለት እዩ ጽቡቕ ተስምዖ ኣብዚ ዘመን እዚ ጽቡቕ ጥራይ ክንሰምዕ እንደሊ ሰባት ከይንኸውን ፈሪ ኣለ ሓቂ ዲና ክንሰምዕ እንደሊ ወይስ ጥዑም ዘረባ ስለዚ ኣካብ እንታይ ኢሉ እዚ ሚክያስ ዝበሃል ነቢ ጽቡቕ ኣይዛረበለይን ጽቡቕ ኣይንበየለይን ኢልዎ ድሓር ሓደ ስሉብ ካብቲ ንጉስ ልኢኽዎስ ክምፃዮ ንምክያስ ምስ ተባሃለ ንምክያስ ከይዱ ከምፅኦ ከሎ ስሉብ ከዓ ንኣካብ ክሐጉስ ዝነብር ሰብ ኩሎም ነቢያት ጽቡቕ ንበይሉ ኣለዎም እሞ ንስኻ ከዓ ምስ ከድካስ እንታይ ግበር ኢሉ ጽቡቕ ዳ ተነበየሉ ኣነስ ጽቡቕ ኣይኮነን እዚ ኮነን ዝንበእ እግዚኣብሔር ዝበለኒ ዝነግሮ እግዚኣብሔር ዝበለኒ ጽቡቕ ኣይኮንኩን ወይ ሕማቕ ኣይኮንኩን ዝነግሮ እግዚኣብሔር ዝበለኒ ተሓቂ ግን ክነግሮ ኢሉ ሚክያስ ምስ መፀ ልቢ ኣካብ ስለ ዝፈለጦ ጽቡቕ ምዝራብ ከም ዝደሊ ስለ ዝፈለጦ ከማሽካዕላል ገይሩ ኪድ ከምቶም ዝብሉኻ ዘለዉ ኪድ ክሰልጠካ ይኺድ ኢልዎ ኣካብ ከዓ ፈሊጥዎ የሽካዕል ኣለኹም ሚክያስ ክንደይ መዓልቲ ብእግዚኣብሔር ከም ሕለካ ሕጅስ ሓቂ ዳ ተዛረብ ንገረኒ ይብሎ ሚክያስ ንሰማይ ገጹ አንቃዕሪሩ ክጽሊ ምስ ጀመረ ኣብቲ መንፈሳዊ ዓለም ኣትዩ ነቢያት ኩሉ ግዜ ካብ መንፈሳዊ ዓለም ሒዞም እዮም ዝመፁ ብመንፈስ ቅዱስ ዝወሃቦም ነገር ኣሎ ኣብቲ መንፈሳዊ ዓለም ኣብቲ ራእይ ምስ ኣተወ ራእይ ምስ ተገልጸሉ ዝብል ኣብ ሓድሽ ኪዳን ምዕራፍ 14 ከምዚ እዩ ራእይ ምስ ተገልጸ እቶም ክንበዩ ዝጸንሑ ኩሎም ካብ ኣምላኽ ድዮም ካብ ኣምላኽ ኣይኮኑን እቲ ራእይ ተገልጸሉ ሰብ እንታይ ይገብሮም ኩሉ ሱቕ ይብል እቲ ራእይ ተገልጸሉ ሰብ ኣብቲ መንፈሳዊ ዓለም ከይዱ ካብ ኣምላኽ ድዮም ተቐቢሎም ካብ ኣምላኽ ኣይኮኑን ዲሰርን ይገብር እሞ ይዛረብ ሚክያስ ከዓ ልክዕ ኣብቲ መንፈሳዊ ዓለም ኣትዩ እግዚአብሔር ኣብ ዝፋኑ ተቐሚጡ ረኣኽዎ ብዙሓት ሰባት ከዓ ከቢቦሞ ነበሩ እግዚአብሔር ከዓ ንኣካብ ኣብ ራሞት ጊልዓድ ከይዱ ብሰይፊ ተቐንፂሉ ምእንቲ ክወድቕሲ ዝሓባብሎ ሰብ መን ኣሎ ምስ በለ ሓደ ከምዚ ሓደ ከምቲ ሓደ መንፈስ ከዓ ወፀሞ ኣነ ክሓባብሎ ክእለ ኢልዎ ከመይ ጌርካ መንፈስ ናይ ሓሶት ቃል ናይ ሓሶት ትንቢት ኣብቶም ነቢያት ከንብር እሞ ከምኡ ጌረ ከዓ ክሓባብሎ የና ኣካብ ትኽእሎ ኢኻ ክትገብሮ ትኽእል ኢኻ ኺድ ስለዚ ኣብ 4 ነቢያት ከኣብ ዝዛረቡኻ ዘለዉ ናይ ክፉእ መንፈስ ቃል እቲ ክፉእ መንፈስ ኣብኦም ዘንበሮም በር ቃል እግዚአብሔር ኣይኮኑን ዝዛረቡኻ ዘለዉ እግዚአብሔር ጎይታ ሰራዊት ግን ዝብሎ ዘሎ ክነግረካ ናብ ራሞት ጊልዓድ ክትከይድ ኢኻ ካብ ሓንቲ ናብ ሓንቲ ቦታ ክትከይድ ከለኻ ድማ ሰይፊ መፂኡ ክወቕዓካ እዩ ክትመውት እምበር ኣይ ክትምለስን ኢኻ ይብለካ ኣሎ እግዚአብሔር ኢሎ እቲ ዘገርም ካብቶም ነቢያት 4 ነቢያት ጽድቅያስ ወዲ ከነዓና ዝተባሃለ ንምክያስ መፂኡ ጉንዱ እዝኑ ጸፊዕዎ ማዓስዩ እቲ ናይ ኣምላኽ መንፈስ ካባይ ሓሊፉሲ በኣኻ ዝዛርብ ኣነ እቲ መንፈሳዊ መንበርስኻዳ ኢሉ ብናይ ንዕቀት መንፈስ ነቢ ተባሂሉ ሓደ ምልክት ናይ ሓሰውቲ ነቢያት ምልክቶም ትዕቢት بمنفس تعبي توتوريو حسوت نبيه ازي صدقياس تبعله غندوزنو صدقياس ود خنعنا خا اب تقص 24 قريبون مكياس ام منغاغاو صفعو ات منفس እግዚአብሔር ናአኻዝ ዛረብ ካባይ ሓሊፉስ
كميليو دما بولو مكياسكا النولكا بتان محبا كوشات اسنا وشات التأت ولا معلتي كتريخا نعكابي خمس ولا زرلو تنقص إسرائيل دما بله نمكياش شمو تاختمان ناب يواس ود نقصن ملسو بلخا نقص كم زيب لالو أنا بسلام كسعز ملس نزع أبيت ما أسرت قبروا إنجرا مكران ماي مكران مقبوا يلو نمكياس فريدوا مكياس كأنتايلو مكياس دما رجت بسلام أنت تمليسكا إخزيابهير بآية يتزاربن مالتيو أتم هزبي يقول لغاتكم سمعوا قابله إخزيابهير كم تزارب سمعوا أكاب تتمليسو إخزيابهير يتزاربن إخزيابهير تزاربو أكاب أبرموت قلعت كحردي زلعلو سينو مستوقعه أفتاسر قلا دمو تقررنا بلا حما أماوتاي مويتو دمو خا أخلابات كم زل حاسوه ينقرنا مالتي سلازي أبزن ريو حسوت نبيات كم زلون حق أنيا نبيات كم زلون إنا نريو كم تن مكياس تزاربو أكاب أبتاز غدا بوتا خيدو كم زموته إنا نري سلازي تنبيت مسمته حدا ملكتو كفتسم علوه مللاي كهلونا نايب حق منفس እግዚአብሔር درخوم تنبيت زمصولنا سبات كم زلو كنري يقبأناي عساوم نبين حقኛ نبين كم زلو نحزو ابزداغم معرف 10 شمونته ካብ ጥቅስ 10 شمونته ጀሚሩ ቃል አምላክ كم زيبلنا كما خازبله نبي كما خازبله نبي كم ماكل احواتك كتنسالومي كم موسى مالتي كما خازبله نبي كم ماكل احواتك كتنسالومي مو عليك اب افو خنبري نسد ما زاززكو كله خنغروميو يخونك نتبسمي ززاربو زرباي زي سمع سب انا خابو خدلي سلازم تاي بلالو نبي خلعلي عليك اب افو كنبري حقنيا نبل كما اكل كان بخلعللك قال املاح زنقر اب كند املاح كوينو نبي مالت اب كند املاح كوينو ززارب مالت اف املاح زخونه مالت سلازي اف املاح زخونه خلعلي كزارب دما يسو نعو زي تسمع زبلت كتفيها سمعوه اذن بزعبا يسوس كريستوس يزارب اذن اي مودات نبي ابزا معرف زي 10 شمون تخلت عينت حدا حقنيا نبي خمزل العالم موت تزربو تزاربو تنبيت كسمع كمزلو يزز ابتقص 10 تشعت مسكتنا يخونكا تبسمي ززاربو زرباي زي سمع سب انا خابو خدولي مس بلا بعسرا اتي بدفرتو بسمي زي اززكو قال ززارب النبي بسم قالوت امالخ تززارب ويقاب اسم እግዚአብሔር ززارب معصوت ززارب ات نبيتي يموت بدار بقى منقتلوه بلب خادمه حساب حج كلته نبياتي ابز قميت زول حده كما اكلكا انا حدا نبي كالعللكا قالوها اب افي كنبري نسخ زارب كله سمعايو مليسخا بسم املاح كوينو وي بسم قالوت امالخ كوينو كزاربكا سمعكايو نبيها كباي زي كونه تسمعيها نعو قنا قتلو حجت حتو انتاي خول اتنسخاز لا اخكايون اتنسخاز لا اخكايون نبس كمين غيرناينا نلليو لك عب اقلصيلو اب 20 حدن بلب خادما ات እግዚአብሔር زي تزاربو ነገር كمين غيرنا نفلطو انتبلكا ات نبي بسم እግዚአብሔር مستزاربو ات ነገር انت زي كونه انت زي مصه ازي እግዚአብሔር زي تزاربو ነገር مخانو ملكت يكون كاي እግዚአብሔር تزاريبوس يغبر ات ديستينغوش نغبرلو نفلاليلو فللي نغبرلو ني املاخ زي كونس كخون كلوي يلو نغيرو ازي ات نبي بدفرت التزاربو يمو اي تفراهايو سلازي تنبيت كمرمر علوو كفتن علوو اذا عنتو يا قدم الزرزركو حمشت نتبخا مفتني هيبونا
ኣሎ ኣብ ቀዳማይ ቆሮንቶስ ምዕራፍ 14 ጥቅስ 29 እንተሪኢና ነቢያት ድማ ክልተ ወይ ሰለስተ ይኾኑ ነቢያት እዮም ዝኾኑ ኩሉ ግዜ ሓደ ነቢ እንተዳ ኮይኑ በይኑ ነፃነት ተዋሂብዎ ከም ድላይ ክዛረብ የብሉን ሓደ ነቢያት ዝህብ ብዙሓት ብዙሕ ዝቁፅሮም ኣብ ቃል ኣምላኽ ከነንብብ ከለናስ ሓደ ነቢይ ኣይብኒ ኣብ ሓድሽ ኪዳን ትምህርቲ ሓድሽ ኪዳን ንመርምሮ ብጉባኤ እዮም ዝኸዱ ጉባኤ ነቢያት ስለዚ ነቢያት ድማ ክንደይ ክልተ ወይ ሰለስተ ብዙሕ ቁፅሪ ኮይኖም ይዛረቡ እቶም ካልኦት ከዓ እንታይ እዮም እቶም ካልኦት ነቢያት ከዓ እንታይ ይግበሩ ይመርምሩ ስለዚ ክንምርምር ከም ዘለና የቃል ኣምላኽ ዝነግረና ኣብቲ ሒዝናዮ ዘለና ክፍሊ ናይ ግብረ ሐዋርያት ሕጂ እንተመሲና እቶም ካብ ኢየሩሳሌም ዝመጹ ነቢያት ሓቀኛታት ነቢያት እዮም ነይሮም እቲ ካብ ማእከል እቶም ነቢያት ዝኾነ ኣጋቦስ ዝስሙ ነቢ ብዛዕባ ኣብ ኩሉ ዓለም ብርቱዕ ጥሜት ክኸውን ኢሉ ተዛረቦ ቃል ትንቢት ድማ ሓቂ ነይሩ ተፈጺሙ እቶም ደቂ መዛሙርቲ ጎይታ እዚ ዝተነገረ ትንቢታዊ ቃል ከም ዝፍጸም ስለ ዘስተውዓሉ ሓቀኛታት ነቢያት ምዃኖም ስለ ዝፈለጡ ነቶም ኣብ አንጾኪያ ዝነበሩ ኣመንቲ ከም ዓቕሞም ንምርዳእ እቶም ኣብ ኢየሩሳሌም ዝነበሩ ድኻታት ኣሕዋቶም ንዕኦም ክሕግዙ ተማሕፀንዎም ኣምላኽ ተዛሪቡ እዩ ድርቂ ክመጽእ እዩ ንኣሕዋትኩም ሓግዙ ኢሎም እዞም ነቢያት እዚኣቶም ሓቀኛታት ዝበልዎ ዝኸውን ከም ዝነበረ ምስክርነት ዘለዎም ነቢያት እዮም እዞም ካብ ኢየሩሳሌም ናብ አንጾኪያ ዝመጹ ነቢያት ኣመንቲ አንጾኪያ ድማ እቶም ምእመን ድማ ንኣምላኽ ሰሚዖም ድምፂ ኣምላኽ ምስ ሰምዑ ትንቢት ምስ ሰምዑ ከምቲ ዝበሎ ክእዘዝዎ ከም ዝነገረና ማለት እዩ ንኣምላኽ ተኣዚዞም ነቶም ኣብ ኢየሩሳሌም ዝነበሩ ኣሕዋቶም ድኻታት ኣሕዋቶም ብክርስቶስ ኣሕዋቶም ዝኾኑ ንምሕጋዝ ተለዓዓሉ ኣብ ጥቕሲ 29 እቶም ደቂ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ ይብለና ስለዚ እዞም ኣብ አንጾኪያ ዝነበሩ ኣሕዋት ነታ ኣብ ኢየሩሳሌም ዝነበረት ኣደ ማሕበር ክሕግዝዋ ከም ዝወሰኑ ነቲ ትንቢት ምስ ሰምዑ ንርኢ ኣለና በዚ ድማ ነቶም ኣብ ኢየሩሳሌም ዘለዉ ኣሕዋት ዘድሊ ረድኤት ካብ ነፍሲ ወከፍ ኣማኒ ገንዘብ ኣከቡ ልክዕ ከምቲ ኣብ ኢየሩሳሌም ቅድም ዝተገብረ ማለት እዩ ኣብ ምዕራፍ 4 ካብ 34 ክሳዕ 35 ዝረኣናዮ ነቶም ኣብ ማእከሎም ዝነበሩ ድኻታት ኣይሁዳውያን ንምሕጋዝ ኢሎም ንብረቶም እናሸጡ ነቲ ሽያጥ ኣብ እግሪ ሐዋርያት ዘምጽእዎ ዝነበሩ እሞ ኣብ ማእከሎም ሓደ ስኡን ወይ ሓደ ድኻ ክሳዕ ዘይህልዎም ዝኾነ ሕጂ ድማ ዳግማይ እዚ ናይ ፍቕርን ሓልዮትን መንፈስ ኣብ ማሕበር አንጾኪያ ክፈስስን ክፍጸምን ከሎ ንርኢ እዚ ዘመልክተልና ድማ እቶም ኣብ አንጾኪያ ዝነበሩ ቅዱሳን ሳውንድ ዶክትሪን ቁንዕ ዝኾነ ትምህርቲ መሓዞም ጥራይ ዘይኮነ መንፈስ ፍቕርን መንፈስ ሓልዮትን ኣብ ልቦም ይሰርሕ ከም ዝነበረ እቲ ናይ ክርስቶስ ፍቕሪ ይሰርሕ ከም ዝነበረ ኣብዚ እምተልና ኣሎ ስለዚ ማሕበር አንጾኪያ ሓቀኛ ትምህርቲ ክርስቶስ ዝሓዘትን ብፍቕርን ብእምነትን እናዓበየት ትኸይድ ዝነበረት ማሕበር እያ ሳውንድ ዶክትሪን ሃሊካ ፍቕሪ ክርስቶስ ኣብ ልብኻ ዘይሰርሕ እንድሕር ኮይኑ ሕቶ ኣለዎ ማለት እዩ ትክክለኛ ሓቂ ሒዝካ ኣለኻ ግን ናይ መንፈስ ቅዱስ ስራሕ ኣብቲ ውሽጥኻ ዘይሰርሕ ፍቕሪ ክርስቶስ ኣብ ልብኻ ፈሲሳስ ክትዓይ ዘይትረአ እንተኾይና ድኻታት ርኢኻ ዘይትድንግፅ ሓጢኣት ርኢኻ ዘይትሃድም ከምቲ እግዚኣብሔር ዝብሎ እቲ ህይወትካሲ ነቲ ብጎይታ ኣብ ውሽጥኻ ዝኸውን ዘሎ ነቲ ዝኣመንካሉ ሓቂ ዝመልኦ ነገር ኣብቲ ህይወትካ ዘይከውን እንተኾይኑ ሓቂ ዝሓዘ እንድሕር ኮይንካ ኦርቶዶክሲ ዝኾነ ትምህርቲ ጥራይ ሒዝካ ብመንፈስ ግን ዘይትልወጥ ፍቕሪ ዘይብልካ እቲ ሓቂ ግን ትፈልጦ ቃል ኣምላኽ ዝብሎ ትፈልጦ ፊደል ኣለካ ግን ፍቕሪ ዘይብልካ ክትከውን ይከኣል ቃል ኣምላኽ ክነግረና ከሎ ፊደል እንታይ ይገብር ይቀትል ፊደል ይቀትል ፍልጠት ጥራይ ኮይንካ ተነፊዕካ ደው ክትብል ትኽእል
ቃል አምላክ ነገርና ሁሉ ፍቅር ግን አንተ ይገብር ያንጽ ይብላል ስለዚህ ምልክት ናይ ክርስቲያን ፍልጠት ቃል አምላክ አይኮነ ምልክት ናይ ክርስቲያን ፍቅር ክርስቶስ አብይወቱ معرخ ندينو كريستوس زفقرو معرخ ندينو املاك زفتو تقدماي تئزاز لعل كل زغونه بكل حيل خان بكل ملؤ لب خان بكل حساب كان نجيابير املاكا فتو افقرو يزو كابوت علىها تنعات مسلا قلنا تقيدكا نتمسل املاك تفطر مسخا زل حوقا نبصايكا كم نفسها غيركا افقرو يزو قال اجيابير املاك سلازي فلطت ينفح فقرقنا يهنص فيدل يقتل فقرقنا تمنفسقنا هياو يكبر يبلنا قلم لازم أرثوذكسي زغنا تمرت حيزنا كنتفق كمن نقل عين رسا حق حيزنا كنتفق نقل إنا منفس እግዚአብሔር أوشتنا عزز አለዎ ከም ተቃል አምላክ ዝብሎ ፍቅረ አምላክ በክርስቶስ ኣብ ልብና እንታይ ስለ ዝኾነ ስለ ዝፈሰሰ ፍቅረ አምላክ ኣብ ልብኻ ክፈስስ ክኽእል ኣለዎ ኣብዚ ዓዲ ኣብዚ ኣሜሪካ ብዙሓት በላሕቲ መምሃራን ቴዎሎጂያን ኣለዉ በላሕቲ ወሃ ዝበሃሉ ዝድነቁ መምሃራን ኣለዉ ግን መንፈሳውያን ኣይኮኑ ኣብዚ ሉተራን ኮሌጅ ሓደ يخيد نيرون ديجري يتصنع نيرو هذا إثيوبياوي أو يمهار أتبقوا عميق زخانة تمرتي زمهار أتوم زمهروا ممهرنا زيوم بلحتيهم نزمة حف كل ساعة أتبقوا مدرسنعوا زفلت ويا جن كمهروا خلوا سنتاي بلو مهرة قال لهم برا أنا كوي أمنوني فلته جن أمنوني نابلوس يمهروا نيرو يقرموا نيرو يمهار كابوم يقدح بزع فلتاتي زلهم منفس جناي باللوم امنات جناي باللوم لوط جناي باللوم فلتات جنا مليئوم فلتات حيس كاسيول كتكيت تخليها فقرا املاح وشتنا كندد فقرا املاح وشتنا خمل بمنفس قدس كنتنكفن كنلوط انكلنا سيمبل بيبل እግዚአብሔር ይፈቱ እግዚአብሔር ንወዱን ኢየሱስ ክርስቶስ ኣብ ኢየሩሳሌም አይላኹን ኣብቶም ቴዎሎጂያን አይላኹን أبعال جماليل نيقوديموس زنبروا بوتا أيلا أخون يسوع كريستوس أب نازريت يمتي يسوع كريستوس كتسوع كله سب يرساليم أيسوعن سب جليلا يسوع دخاتات عدتات تنعق عدتات يسوع humble simple person complicated تيكونو theologian تيكون مسحف فريساويان زي بحالو كوموتات simple person مساكين سبات نغمهم سبات على العيل تتقيم الله قويتا ስለዚህ ጉራሃት የአምላክ ዝፈቱ ጉራሃት ከም ቆልዓ ዝኾኑ እግዚአብሔር ይፈቱ ከም ቆልዓ ሆኑ ይሉናል ስለዚህ ፊደል ይቀትል አይንፍለጥ አይኮንኩን ዝብል ዘለኹ ጌጋ ካይትርዱኒ ምስ ምፍላጥ ግና መንፈስ አምላክ ዝመልኦ ምፍላጥ እዞም ናይ አንጾኪያ አመንትስ ሙሉ ቃል አምላክ ተማሂሮም እዮም ብዙሕ ሓቂ ሳውንድ ዝኾነ ዶክትሪን ሒዞም እዮም لوطم جن زتراء نتوم دخاتات كحجزو لبهم كل عال كله خاب زلوهم كمقولو نقول تأخسو كدو خلو فقرة عملا خبتوش توم كم زلوا زتراء جن دحرتي أجابوس تنبين تنبيت زخانة نجار مثل عناينا حكني على لوطي أبتي وتوم نري مالتي يفرنا عملا خيخون سلزي إذا بيت كريستيان زي حكني تمرت كريستوس زحزت بفقر بأمنة تعبيتن دسأنعتن محبر يعني را إذن قالت زين مسؤولكم بأخوته نتخاب قدسان أنصوكيا نرديت زغون زتأكب بركوت جنزب نواتن دما بتوم بلوزات زغونو أقل قلتي بارناباسن ساولن جيروم نابش ما قلتات محبر يرسالم كم زل أخوه قدس لوكاس أزنتيلنا له أبزغا بزعبا من محدار جنزب بيت كريستيان أزيو أقداسي مخان ومناسبات كم زدليو بارناباسن ساولن يوم تحاريوم نتي بركوت جنزب حيزوم وناب يرساليم كخدو حلفنا زوسرو دلا قصو سبات تهيب كايوم حيزوم موتي لبيتي ومناس سبات بيت كريستيان ومناس سبات هاد ليتيوم مالتي جنزب حيزوم كلا قصو يقول يوم سبات مالتي كلا قصو سلا زقولو حلفنا حذرن كتب كلا خاص انت يا تدلي مالتيو تماهر يكون كان تدلي
تمهاري كون أن ندل أبيت كريستيان التمهاري كون كان حلافنا تبهم من تاخا نؤمنا قال أملاح نتمتيوس زوجه باولوس أبتا بيت كريستيان تحضر نؤمنا هبهم نؤمنا نمورات يكون نؤمنا أمنا همبل تكونوا أمنا تكونوا قويتا زفكروا برناباسن ساولن تحاريهم كابت بيت كريستيان كم تلاقوا كم تتبالوا أبتقصالا سامس بس إحنا كم وغيرهم كا بيد برناباسن ساولن نبتهم شماغلتات سددوا يبلنا برناباسن ساولن أمنا تلوقات كوينهم دما نترديت بحلافنة نبي يرساليم كم ذبحوا أب جبرهارات معرف 10 تقص 25 أو تأميت لنا له كم زيبل برناباسن ساولن دما نترديت أبصيحهم كاب يرساليم تملسو مساتاتهم كا نتمارقوس زبال يوحنس تمالؤوا يبلنا أمنات كوينهم كم ذبحوا برناباس بزعبة حدر جنزب كتصنعون تدليهم رأيه برناباس أبت مجمرة نبرة الشيطو ذهاب سبأي برناباس مالت انتهي مالت ودي متصنع إذا رؤسك وحليفو ذهب ناتي زي بالعينة بهاري نيرو هاريا باولوس كا في تاريخون فلطينا بأداو الناس عرس نتومس أزغور زمقب سبي نيرو نعايب لني نيرو تلزم كل التسباتهم حاريهم نتجنزب بركوت جنزب نبي يرساليم كل كوو زوسنو مالتي كبرنا أملاك يكون تاريخ يتودن كسيلنا بزمت كنكتلوينا نلوم جنا أبزخ أخلنا يوم كبرنا قويتا يكون حفيلنا نقويتا خنا مسجونينا بمسمر تكتاتلو زلهمون أبزلهمو تقال أملاك قبل بخم جزء أبير كبارخ من تقالوا أوشتهم أتيوق عيد ما من فس كردس معهم كحلف كنت لينا نسأل كلنا بحبار جزء أبير أملاكنا أزينا نخبرك كان نمسكنا كان لنا سلا تي لومين زلا أخكالنا ياوزخونه كالكا قويتا زستمهرم تبوق منفس هابهم تبايلون دك إسرائيل كم تنقره نعنا دما بز حدش كيدان زستمهرنا تبوق منفس يا منفس لزهاب كالنا نمسكنا كالونا قويتا سمعنا يوم بأمنة مسانا حبر دق فنا لذا سمعنا يا قال وشتنا سويرنا كم تقال كازولو خوينا خنبر ردعنا مشتنا بارخ جابير كل خبرنا أخايقون مسانا خنا يتفرينا كابزو تازوتينا خن كي يتكلنا خو عنكفات تصورنا حلونا بسلامنا معرفينا تونا بيتنا دما بيت سلام حاجوسن قبرلنا كل خبر نسمعه للسماع كاننا نمسكنك بشم يسوع آمين جابير يبارككم تقوي يبزحلكم قرب كذي وسيد الله تباركوا سلام كيدو